ሰላም ሰላም ናይ ሰላም ዩቱብ ቻናል ተኸታተልቲ ኣብ መላእ ዓለም ክርናዕ ትርከቡ ከመይ ቀኒኹምለይ? ኣነ ሓፍትኩም ድሕና እግዚኣብሔር ይመስገን። ንስኹም ዳ ከምዚ ኣነ ሰላም ድነኽዎ ሰላም ትኾንለይ በዓልቲ ሙሉእ ተስፋየ እና ለማዓንቲ ሕዘልኩም ድመፃኹ ቪድዮ ድማ ልክዕ ከም ትሪእዎ ጨጉረይ ለመቕነ ምቁፅፃር ጨጉረይ ረስዐዮ ካትኩም እና ብጣዕሚ ተባላሽዩ ደቅነዋ ጨጉርናሲ ምቁፅፃር ኣይናቋርፆላ ሃምዛ ካብድና ደይንርስዓ ኩሉ ግዜ ትበልዕ ኣለና ትሰቲ ኣለና ንምግብ ኣለና እያ ጨጉርና ድማ ምግቢ ኣድልዮ እዩ እና ርአዮታይ ትጉንጉን ቃኒዩ ከዚ ድማ ፈትሖዮ ቅብኣት ኮኮናት እናገበርኩሉ እዩ። ቅብኣት ኮኮናት ማለት እዩ። ኮኮናት ብጣዕሚ እዩ ቆንጆ ካርየክን እዩ ሃም ዝኾነ ኮኮናቱ ኣነ ብጣዕሚ ይስማዕምዐኒ እዚ ማለት እዩ። ርአዮ እዚ ደይስማዕምዖ ሰብ የለ ይብለ ይኣምን። ሓደ ያበዝሕ እዩ፣ ካልኣይ ያንውሕ እዩ፣ ሰልሳይ ደሞ ያለስልስ እዩ። ብጣዕሚ እዩ ቆንጆ እዚ ኮኮናት እዚ ማለት እዩ። ኣነ ወላ እኳ ሞቻ እንድሕር የብለ ወላ ካልእ ነገራት ተደይገበርኩ እዚ እንተደይገበርኩ ኣይፍፀወይ ማለት እዩ። ከዚ ኣጋ መጨረሻ እዳር ኣለኹ ግን ገብረልየ እዚ ሓደ ገፀይ ተርለኹ ነዳ ኣስረዮ ነኹስ ገብረልየ ሓደ ገፀይ ለ ከዚ ወደ ገብረልየ ኣጋ መጨረሻ ይረአዮ ሸሓንኡስ ትወድዩ ነትርለኹ ነዶ ረኹ ነዶ ትወድዩ ድንሆ ማለት እዩ። ሞቻስ እነ መቕራፅ ቆልዓ ናድሓስኩሲ ከዚ ይቀርፁ ኣለኽዎ ማለት እዩ። ኣጋ መጨረሻ ይቀርፁ ኣለኽዎ እና ተገደደስ ወላ ሓደ ነገር ሰሪሕኽን ጨጉርክን ተደይገበርክንሲ እዚ ኮኮናት እዚ ኩሉ ግዜ ካብ ባዕልክን ኣይትፍለዮ። ብጣዕሚ እዩ ቆንጆ ብጣዕሚ ዳለስልስ ጨጉሪ ንኣታ ከዚ ጨጉሪ ሓደ ቁመቱ ቀንሱ፣ ካልኣይ ጭዕቆቱ ቀንሱ። ቆሎም እኳ ቆንጆ እዩኖ ፀሊም እዩኖ ግን ጭዕቆትና ቁመቱ ቀንሱ ወላ ቁመቱ ዝኾነኒማ ጭዕቆቱ ቀንስ ሲ ለምደ ኮይኑ ግድን እዩ በቃ ከምዚ ጨጉሪ ደይብለይ ድመስለኒ ለኸዚ ጭዑቕ ጨጉሪ ለምደ ማለት እዩ። እና ብጣዕሚ ዳናደድካ በስመኣም ጨጉርካ ትውዳለ ድማ ብጣዕሚ ኢኻ ትናደድ እና ብዙሕ ኣይኮነይ ማለት እዩ። ከዚ ኣነ ብለት ልዕለለኹ ማለት እዩ። ጨጉረይ ከስተኻኽል ጨጉርካ ትኹን ትወድአ ብትኽትኽ ናበለ ድኣበየካ ትኽን ኣሕዋተይ ረጉፍሎ ድበይኽን ኣሕዋተይ መጀመርያ ግዜ እዛ ኮኮናት እዛ ካብ ባዕልኽን ኣይትፍለያ። ጨጉርክን ድማ ጉንጉን ኣቢልና እየቃንና ቁጥር ኣቢልና እየቃንና እሽና ፍትሕ ኣቢልና ብሻምቦ ኣይንተሓፀቦ ግደታሲ ወላ ዘይትዘይቶን ይኹን ወላ ኮኮናት ይኹን ወላ ዝባዲ ይኹን ወላ ሽንጉርቲ ይኹን ድኾነ ይኹን ገበርና 2-3-4 ሰዓት ፀኒሕና ብፈስታል ጥምጥም ኣቢልና ንሕፀቦ ንህና ዳም እሽና ጎንጉንና እየነበርና ፍትሕ ኣቢልና ንሕፀቦ እንድሕር ኮይና ዋጋ የብሉይ ብትኽትኽ እዩ ድብል ጥራሕ ሻምቦ ገበርካ ምሕፃብ ማለት እዩ። ምንም እንተያላሰለስካይ ቅብኣት እንተይገበርካይና ቅብኣትክን እናገበርክን እናላሳለስክን ትሕፀቦ ነክን ዳኣም እሽክን ኣይትብሎ ማለት እዩ። ካልእ ናትና ጨጉሪ ምጉንጓን እዩ ትፈቲ ሕፅብ ኣብክንደለሽክን እስር ኣይተብሎ ጉንጉን ሕፅብ ምስ ኣበልክን ጉንጉን ርአዮ ዝንህሎ ከዚ ኩሉ ገብረልየ ቅብኣት ገብረልነኹ ከዚ ስንትር ኣቢለ ድኩላም ድባፅሖ ስንትር ካቢለየ ካብኡ ድማ ማሳጅ ገብረልየ ማሳጅ ምስ ገበርኩሉ ክብለየ ማለት እዩ። ጥምጥም ኣቢለ ኣነ 4 ሰዓት እየ ዳፅንሖ ኩሉ ግዜ በቃ እንድሕር ትመችዩኒ ንጎንጎ በርደግ ትብለኹ ግብሪ ኣቢለሉ መስርሐይ ክሳብ ድውድእ ዓዲ ክሳብ ዳፅሪ ብፈስታል ጥምጥም ኣቢለ ብክርመይ እስር ኣቢለ ይፀንሕ ይሕፀቦ ማለት እዩ። እዚ ርአዮታይ ኩሉ ትገብርዎ እዩ። ብጣዕሚ የገብረኒ እንድያም ብዙሕ ኣይረአዩለይ ዳ ብጣዕሚ እንድያም ብዙሕ የገብረሉ ኢደይ እኳ ትርለ ኩነታይ እና ከምዚ ገብርክን ኣላሳልሳ ጨጉርክን እዚ ኮኮናት እዚ ማለት እዩ ብዙሕ ኣይ ቅንጥስጥስ ኣየብሊ እዚ ናረገፈ ዝነበረ ጨጉርካሲ ደው እዩ ዳብሎ እዚ ኮኮናት እዚ ማለት እዩ። እና ብጣዕሚ ቆንጆ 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 ዝኾነ እዩ። ርአዮ ደስ ክብል ትርለኹ ዶ እሱ ግብር ኣቢልካ ስንትር ኣቢልካ ኩሉ ታዳርስ ኣለኻዮ ዋው ርአዮ ፀውየክን ኣይክእል ማለት እዩ። ማሻኣላ እዩ ከዛ ከምዚ ብክን ማሳጅ ትግብርኦ ግን ቁጥጥር ነብሩ ወይ ጉንጓነ ፍትሕ ምስ ኣበልኩን ከምዚ ብልኦ ከምዚ ከዚ ዳብለኽዎ ማሳጅ ቅድሚ ቅብኣት ምግባርክን ከምዚ ብልኦ ምእንተ እዚ ና ዘይቲ መእተይ ክፍቲ ነገር እብል ውሉ ክፀንሕ ማለት እዩ።
ክፍት ውልና ክጸንሕ ማሳጅ ግብሪ ታብለናዮ እዚ ዝውውር ደምና እናጨመረ ይጸንሕና ዘይቲ ግብሪ ታብለናሉ ደሞ ወዲያ እንዳ ውሽጢ ሰውነትና ይድኣቲ እና ረአዮ ስሕዩ እንሆ ኣምና ወትሮ ይኾነ ብጣዕሚ ስሕዩ ንረአዮ ቁመቱ እኳ ዳሕና እዩ ግን ሃምዚ ይኾነ ይከለ ቁመቱ ነዊሕ ይነብሩ እና ግስኪ እግዚኣብሔር ይመስገን ክምልሶ እየ ኣብ ካልኣይ ቪድዮ ደሞ እንታይ ገብረ ክምልሶ ሕዘልክን ክመጽእ እየ ማለት እዩ ጨጉረይ ታሃም ድምልሶ ትርእዮ ታያኽን እዛ ዝናሃዛ ኮኮናት ግን ወይ ዘይቶን ወይ እዛ ዝናሃ ግን ደይገበርኽን ከይትሕፀባ ሓደራኻትኽን ጨጉርክን ደያላሰለስኽን ሞቻ የብለይ ምናምን ክንሽኽን ፍታሕ ኣፍኽን ከይተኣስሮ ወላ ሞቻ እንድሕር የብልኽን መሕፀብ መዓልትኽን የሕለፍ ሽግር የብሉ ለማ እንተ እንድሕር መቸየክን ነጋ ንሽተን ሰዓታት ታግንያ ትኽእላ ኢኽና ሕድርኻትኽን ሽኽን ብሻምቦ ገብርኽን ኣይትሓፀባ ጨጉርኽን ኣላሳለስኽን ተሓፀብኦ ማለት እዩ ዝባደለ ቆንጆ እዩ ሽንጉርቲ ለ ቆንጆ እዩ ዘይት ዘይቶን ኮኮናት እዛተን እንደገበርኻትኽን ከይትሕፀባ ደቅና ዋየ እና እግዚኣብሔር ይመስገን ከምዚ ብለ ጥምጥም ኣበለ ፌስታል እስር ካበለ ኣነ እዚ ስፍራ እዩ ከምዚ ብኽን እስር ታብሎ ማለት እዩ ደቅና ዋየ ጨጉርኽን ትባላሽየካ ትኾን ቁመቱ ቀንሱ እናተበጣጠሰ ኣዊኒ ድበልክን ግን ንዕን ምስኣነ ሓፍትኽን ኮይንኽን ጨጉርክን ኣስተኻኽላ ከመይ ኣበለ ከዚ ትርእዮ ታያኽን እዚ ድማ ክረመይ ብክልዓል ደሞ ክረም ከምዚ ብኽን ብል ተብሎ ማለት እዩ ጥምጥም ታብሎ ምስኣነ ኮይንኽን ንዕን ጨጉርክን ኣስተኻኽላ ማለት እዩ ጨጉርክን ትባላሽየክን ሃማን ሓፍትኽን ከምዚ ኣብልኽን ማለት እዩ ዋው ካብኡ ድሕሪ 4 ሰዓት ይሕፀቦ ማለት እዩ ከዚ ድማ ከዚ ክሳድና ገጽና ልምጥጥጥ ረኾን ድብል ኮኮናት ትገበርናዮ ኣነ ከምዚ ብለ ሕሺድ ኣበለ ከለ ገጸይ ከለ ክሳደይ እዚ ኮኮናት ድኩሉ ይድኾን ወላ ጨጉርና ወላ ገጽና ኣይጎዲ ምንም ኣይጎዲ እንዲያም ቆንጆ ይትገብረካ ከለ ገጽኻ ማለት እዩ ከምዚ ብለ ምችቺ ያብሎ ክሳደይ ለ ከምዚ ብለ ሕሽሽ ያብሎ ኣለቀ ከምዚ ብለ ይጸንሕ ድሕሪ 4 ሰዓት ነብሰይ ለ ጨጉረይ ለ ሙልጭ ይብል ማለት